ተስፋን ስጋትን ውዕል ሰላም ብሰንኪ ምሳሓብ ፖለቲካውያን ሓልታት ዝተወልዐ ኩናት ሕድሕድ ኢትዮጵያ ህይወት ልዕሊ 800,000 ሰላማውያን ሰባት ቀዚፉ ልክዕ መበል ካልኣይ ዓመቱ ጠጠው ኢሉ ኣሎ። ንምጅማር ኩናት ጠንቂ ዝኾኑ መራሕትን ንኩናት ሰበኻ መልሓሳቶምን ድሕሪ ናይ 2 ዓመታት ደም ምፍሳስ ሚልዮናት ህዝቢ ካብ ቤት መንበሮም ዝተዛናበለ ልዕሊ 13 ሚልዮን ህዝቢ ተጸባይ ረድኤት ምስ ኮነ ሰላም ዝብል ሓድሽ ሰበኻ ኣምጽኤና ኣለዋ። ድሕሪ ምውላዕ ሳልሳይ ዙርያ ግርጭታት ኣብ ክፍላ ነሓሰ ውልዕ ጥፍእ ክብል ዘቐነየ ጉዳይ ዝተ ክልቲኦም ተፋለምቲ ሓይልታት ኣብ ደቡብ ኣፍሪቃ ድሕሪ ዝተገብረ ናይ 10 መዓልታት ኣኼባ ንብዙሓት ሃንደበ ዝኾነ ኣጠቓላሊ ውዕል ሰላም ዝተሰመየ ስምምዕ ተፈሪሙ ንትግባርኡ ኣብ መስርሕ ይርከብ። ብርግጽ ህዝቢ ኢትዮጵያ ትግራይን ኤርትራን ብሓፈሻ ድማ ህዝቢ ቀርኒ ኣፍሪቃ እታ ልዕሊ ማንን ጸማእቶ ሰላም መጻእኩ ምባላ ኣገናዕ ዘብል ጥዑም ዜና እዩ። እንተኾነ ካብ ሕሉፍ ተመክሮታት ብምጋስ እዞም ሓይልታት ኣብ መንጎ ሓድሕዶም ቀዲሞም ዝኣተዎም ውዕላት ናይ ምኽባር ልምዶም ታሪኻዊ መልክዖም ረብሓታቶምን ስነ ልቦናኦምን ከይመዘንካ ብዕሙተ ዒንቲ እፎይ ምባል ኣይከኣልን። ከመይሲ ቅድሚ ሕጂ ብስመ ሰላም ዝተገብረ ኣሽካዕላል ንዝፈልጥ ሰላም ድማ ብባህጊ ጥራይ ትብጻሕ ስለ ዘይኮነትን ኣብ ስምዕ ሰላም እውን እንተኾነ ኣጠራጣሪ ትርኢዮታት ኣይተሳእነን እምበኣርከስ ንሎሚ ተስፋን ስጋኣትን ስምዕ ሰላም ኢትዮጵያ መልኪትና ዘዳለናዮ መደብ እንሆ። ሰናይ ምክትታል። ብምድንጓይ ምርጫ ኢትዮጵያ ተመኽኒዩ ከም ናይ መረፃ ግርጭት ዘፍረየ ውፅኢት ኮይኑ ዝንገር ኩናት ሕድሕድ ኢትዮጵያ ብቕርበት ንዝምርምር እቲ ጠንቂ ካልእ ምዃኑ ክበርሃሉ ግዜ ኣይወስድን። እዚ ድማ ምድማር ዝብል ስነ ሓሳብ ሒዙ ዝተበገሰ ቀዳማይ ሚኒስተር አቢ ኣሕመድን ኣብ ኢትዮጵያ መሰል ህዝቢ ትግራይ ክሕሎ እንተኮይኑ መሰል ውሕዳን ዝረጋገጸሉ ብሄራዊ ፌደራላውነት ክነግስ ኣለዎ ዝብል ፖለቲካዊ እምነት ህወሓትን ሕቖን ከብድን ምዃኖም እዩ። በዚ ኮይኑ በቲ ንኤርትራን ካልኦት ዝተፈላለዩ ግዳማውያን ሓይልታትን ኣሳቲፉ ንልዕሊ 2 ዓመታት ዝቐጸለ ኩናት ሕድሕድ ድሕሪ ናይ 10 መዓልታት ጽዑቕ ዘተታት በኣላይነት ኣፍሪካዊ ሕብረት ኣብ ፕሪቶርያ መዕገስ ረኺብሎ። እዚ በኣላይነት ፍሉይ ልኡኽ ኣፍሪካዊ ሕብረት ኦሉሴጉን ኦባሳንጆን እናተመርሐ ብመተሓባበርቱ ፕሬዚደንት ኬንያ ነበር ኡሁሩ ኬንያታን ምክትል ፕሬዚደንት ደቡብ አፍሪካ ነበር ፋማዚል ሙላምቦን እናተቐለሰ ዝተኻየደ ዝርርብ ኣማኻሪ ሃገራዊ ድሕነት ቀዳማይ ሚኒስተር ኢትዮጵያ ኣምባሳደር ሬድዋን ኣሕመድን ሚኒስተር ፍትሒ ኢትዮጵያ ጊዶን ጢሞቴዎስን ንፌደራላዊ መንግስቲ ዝወከለ ልኡኽ ክመርሑ ከለዉ ልኡኽ ህወሓት ብወገኑ ብጌታቸው ረዳን ጀነራል ጻድቃን ገብረትንሳኤን እናተመርሐ ተሳቲፉ። ውፅኢት ዘተዞም ልኡኻት 15 ዓንቀጻት ዝሓዘ ስምምዕ ንዘላቐ ሰላም ብመንገዲ ቀዋሚ ምቁራጽ ተጻብኦታት ዝተሰመየ ስምምዕ እዩ። ኣብዚ እቲ ንብዙሓት ከከራኸር ዝቐነየ ሓይልታት ኣምሓራ ኣብዚ ተሰላም ክውከሉ ድዮም ኤርትራ ኸ ክሳተፍ ኣለዋ ዶ ዝብል ክርክር ቅጽበታዊ መዕለብ ረኺብ እዩ። እንተኾነ እዞም ነዚ ክርክር ዘልዕሉ ሰባት ዘቐምጥዎም ነጥብታት ማለት ኣብቲ ኩናት ልዑል ተሳታፍነት ዝነበሮም ሓይልታት ኣምሓራን መንግስቲ ኤርትራን ዘይሳተፎ ዘተ ዘላቐ ሰላም ከምጽእ ክእል ድዩ ዝብል ሕቶ ሕጂ እውን ከይተመለሰ ንግዜ ይጭነቆ ዝተባህለ ዛዕባ ኮይኑሎ። ክልቲኦም ሓይልታት ንሰራዊት ምክልኻል ኢትዮጵያ ከምንከ ወታደራዊ ሓይሊ ሃገረ ኢትዮጵያ ክቆፅርዎ ኣብ ስምምዕ በፂሖም ኣለዉ። በዚ ድማ ሓይልታት ትግራይ ካብ ውሽጢ 10 መዓልቲ ጀሚሮም ከበድትን ፎኮስትን ኣጽዋራቶም ኣረኪቦም ገለን ክጣየሱ ካልእ ድማ ግቡእ ወታደራዊ ስልጠና ተዋሂቦም ናብ ሃገራውን ክልላውን ማሕበራት ጸጥታን ሰራዊትን ክምደቡ ዝብል ስምምዕ ዝተበጽሐ ኮይኑ ክልቲኣቶም ወገናት ንሕገ መንግስቲ ኢትዮጵያ ከኽብሩ ሓይልታት ምክልኻል ኢትዮጵያ ፌደራላዊ ትሕቲ ቅርጽታትን ትካላትን ድሕሪ ምርካቦም ድማ ውሽጣውን ግዳማውን ምትእትታዋት ከወግዱ ዝብል ዓንቀጽ ርከቦ። ብርግጽ እዚ ምስ ልዒልና ዝጠቐስናዮ ምስ ክልል ኣምሓራ ብጉዳይ ከባቢታት ወልቃይትን ሑመራን ዝለዓለ ሕቶታት ብኸመይ ክምለስ እዩ ንዝብል ዝያዳ ዝተሓላለኸ ክኸውን ገይርዎ ኣሎ። ክልቲኣቶም ሓይልታት ሕገ መንግስቲ ኢትዮጵያ ከኽብሩ ብምስምዖም ሕገ መንግስቲ ኢትዮጵያ ድማ ንኸባቢታት ወልቃይትን ሑመራን ናብ ክልል ትግራይ ስለ ዘካልል መንግስቲ ኢትዮጵያ ዝገበሮ ስምምዕ ሰላም ካብ ዝተፈላለዩ ወገናት ኣምሓራ ብርቱዕ ተቃውሞ ክገጥሞ ኣብ ልዕሊ ምግባሩ መንግስቲ ፌደራልን ትግራይ ሕጋዊ መሬታ ንምሃብ ምስ ኣምሓራ ኣብ ግጭት ከኣቱ ድዩ ዝብል ስጋት ክለዓል ገይሩሎ። እዚ ጥራይ ዘይኮነ ኣብ መሬት ኢትዮጵያ ሓይልታት ምክልኻል ኢትዮጵያ ጥራይ እንኮ መከላኸሊ ሓይሊ ምዃኑ ምስምዖም ነቲ ካብ ሓይልታት ምክልኻል ትግራይ ብዘይሰንፍ ዝተዓጥቀን ኣብዚ ኩናት ክብ ዝበለ ተሳትፎ ዝነበሮን ፍሉይ ሓይሊ ፖሊስን ምልሻን ክልል ኣምሓራ እንተላይ እቲ ብዙሕ እዋን ኢመደበኛ ሰራዊት እናተባህለ ዝግለጽ ፋኖ ከም ወታደራውያን ሓይልታት ኣፍልጦ ተነፊጎም ኣለዉ። ፌደራላዊ መንግስቲ ብፍላይ ነቲ ኣብ ህዝቢ ኣምሓራ ልዑል ተቐባልነት ከም ዘለዎ ዝንገረሉ ዕጡቕ ሓይሊ ፋኖ ብኸመይ ክቋጻጽሮ ዝብል ሕቶ ኣከራኸሪ ኮይኑ ነዞም ሓይልታት ዕጥቆም ኣብ ምፍታሕን ቅድሚ ግጭት ዝነበረ ከባቢታት ትግራይ ናብ ዋናነታቱ ንምምላስን ክገጥሞ ዝኽእል ተጻብኦ ሓደ ካብ ዓበይቲ ብድሆታት ዝስምዕ ሰላም ኮይኑ ይጥቀስ። ብወገን ሓይልታት ምክልኻል ኤርትራ ዘሎ ብድሆ እውን ተመሳሳሊ እዩ። ኣብ ዘተ ዘይተወከለት ኤርትራ ክሳብ ለይቲ ሎሚ እንተሳተፉኣ ብወግዒ ኣምነትን
ናብዚ ኩናት ዝኣተወትሉ ምኽንያት ብዝተፈላለዩ ተንተንቲ ዝተፈላለዩ ምኽንያታት ዝወሃቡ እኳ እንተኾነ ሰለስተ ዓበይቲ ነጥብታት ግን ልዕሎም ይጥቀሱ። ቀዳማይ ኤርትራ ብመሰረት ኮሚሽን ዶብ ዝሃቦ ውሳነ ዝተወሰነላ ዶባት ቀዳሚ ሚኒስትር አቢ ኣሕመድ ካብ ምብፃዕ ሓሊፉ ብተግባር ክመልሰላ ኣይከኣለን። ነዚ ጠንቂ ጌራ ትጠቕሶ መሪሕነት ህወሓት ክኸውን እንከሎ ኣብዚ ኩናት ብምስታፍ ዶባታ ኣምሊሳ ጥራይ ዘይኮነ ካብ ዶባ ሰጊራ ሰፋሕቲ ከባቢታት ትግራይ እውን ተቆፃፂራ ትርከብ። በዚ መንፅር መፍታሕ ዕጥቂ ሓይልታት ትግራይ ምስ ኣባይታ ዝህሉ ኩነታት እናተገምገመ ኸይድ ዝብል ኣካል ናይዛ ዓንቀጽ ሓዊስና ምስ ንርኢ ንሓይልታት ምክልኻል ኤርትራ ካብ መሬት ትግራይ ናይ ምውፃእ ዕማም ጉዳይ መንግስቲ ፌደራል ኮይኑ ኣሎ። መንግስቲ ፌደራል ንሰራዊት ኤርትራ ከውፅእ ዓቕምን ድሌትን ኣለዎ ድዩ ዝብል ሕቶ ከም ዘለዎ ኮይኑ ብሸነኽ ኤርትራ ድሕሪ ስምምዕ ሰላም ንዘሎ ተጸባእ መደረታትን ገለገለ ምንጭታትና ከም ዝሕብርዎ ኣብ ውሽጢ እታ ሃገር ዘሎ ሰፊሕ ናይ ግፋን ወታደራዊ ምጥንኻርን ዕማማት ኣብ ግምት ብምእታው ኤርትራ ብሰላማዊ መንገዲ ካብ ትግራይ ክትወፀሉ ትኽእል ዕድላት ጸቢብ ምዃኑ ይግለጽ። ኤርትራ ካብ ትግራይ ምውፃእ ፈቃደኛ ምስ ዘይትኸውን ብቐጥታ ምስ ሰራዊት ፌደራል ኣብ ልዕለት መኽትኣቱ ወይ ሓይልታት ትግራይ ካብ ኤርትራ ዝመፀና ስጋት ኣይተወገደን ብምባል ምፍታሕ ዕጥቆም ከየዳናግዩ ስጋት ብዙሓት ኮይኑ ይርከብ። ከም ካልኣይን ሳልሳይ ነጥብታት ንተሳታፍነት ኤርትራ ኣብ ውግእ ሓድሕደ ኢትዮጵያ ኮይኖም ዝጥቀሱ ብህወሓት ዝተፈነወ ናይ ሮኬት መጥቃዕትን ህግደፍ ምስ ህወሓት ዘለዎ ታሪኻዊ ቅርሕንትን እዮም። ኣብ ዝቐደመ ነጥቢ ምስ ንምልከት ኤርትራ ካብ ህወሓት ዝተፈነዋ መጥቃዕትን ንድሕነተይ ሓዲርን ትብሎ ስጋትን ንምውጋድ ምስ ሓይልታት ትግራይ ውግእ ብትገጥመሉ እዋናት ደገፍ መንግስትን ሓይልታት ምክልኻል ኢትዮጵያን ኣይተፈልያ ነይሩ። ህወሓት ኣብ ገዛ ሃገሩ እውን ኣብ ዝርዝር ኣሸበርቲ ኣትዩ ምስ ምንባሩ ሽበራዊ ዕጡቕ ንምውጋእ ዝብል ሽፋን ዝተዋህቦ ምትእታው ነይሩ። ኣብዚ እዋን እዚ ግን ሰራዊት ትግራይ ኣብ ታሕቲ ፌደራል ከኣቱ ይበሃል ምስ ምህላውን መንግስቲ ፌደራል ንህወሓት ካብ መዝገባ ኣሸበርቲ ክስርዞ ብምስምዑን ኤርትራ ኣንጻር ኣሸባሪ ይገብሮ ኣለኹ ትብሎ ወፍሪ ኣይክህሉን እዩ። ብኣንጻሩ መንግስቲ ኤርትራ ንመጻኢ ክገብሮ ዝፍትን ወታደራዊ ምትእታው ብቐጥታ ንልዕላውነት ኢትዮጵያን እዚ ስምዕ ሰላምን ዝጻረር ስለ ዝኸውን ምስ ፌደራላዊ መንግስቲ ኢትዮጵያ ዝነበሮም ዝምድና ክበላሾን ናብ ቀጥታዊ ኩናት ከምርሑን ተኽእሎ ኣሎ። ከመይሲ ኣብዚ ሕጂ እዋን ልዕላዊ ግዛት ኢትዮጵያ ናይ ምሕላው ዕማም ኣብ ትሕቲ ፌደራላዊ ሰራዊት ስለ ዘሎ። ሳልሳይን ናይ መወዳእታ ንምትእታው ኤርትራ ኣብዚ ኩናት ኣመልኪቱ ዝጥቀስ ነጥቢ ውልቃዊ ቀርሕንቲ ውድባት ህግደፍን ህወሓትን እዩ። ዝተፈላለዩ መግለጺታት መንግስቲ ኤርትራ ኣብዚ ኩናት ምስ ንርኢ ህወሓት ከይጠፍአ ሰላም የለን ዝብል እዩ ኮይኑ ጸኒሑ። ብመሰረት ዝውዕል ግን ህወሓት ክጠፍእ ዘይኮነ ከም ሕጋዊ ውድብ ንኽቕጽልን ኣብ መንበረ ስልጣን ክልልን ፌደራላዊ መንግስትን ከቕመጥ ዝኽእል በሪ እዩ ተራሒሉ ዘሎ። በዚ ድማ ህግደፍ ህወሓት ጠፊኡ ንምርኣይ ዝነበሮ ድሌት በርዒኑ ጥራይ ዘይኮነ ህወሓት ኣብ ሕውፋ ሓይልታት ምክልኻል ፌደራል ተዓቒቡ ንህወሓት ምትንካፍ ማለት ንፌደራላዊ መንግስቲ ኢትዮጵያ ምትንካፍ ኮይኑ ኣሎ። ካብዚ ውፅእ ኢልና ፌደራላዊ መንግስቲ ካብ ቀንዲ ስጋታት ድሕነት ክልል ትግራይ ዝኾነ ምስ ኤርትራን ክልል ኣምሓራን ዘሎ ሽግራት መዕለብ እንተዘይረኺብሉ ሓይልታት ትግራይ ዕጥቆም ንምፍታሕ ነክፈረ ክብሉ ይኽእሉ እዮም። ብዙሓት ወገናት ከም ዝብልዎ እውን ሓይልታት ትግራይ መብፃዕታት መንግስቲ ፌደራል ከይተተግበረ ዕጥቆም እንተፈቲሖም ብድሕሪኡ ትግራይ እንታይ ውሕስነት ኣለዋ ዝብል ሕቶ ንብዙሓት ዘሻቕል ዛዕባ ኮይኑ ኣሎ። ብፍላይ ኣብ ዲያስፖራ ዝርከቡን ገለገለ ምሁራትን ፖለቲካዊ ውድባትን ትግራዎት ሓይልታት ምክልኻል ትግራይ እቲ እንኮ ውሕስነት ንህልውና ህዝቢ ትግራይ ብምባል ብግልፂ ተቃውሞኦም አንጻር ምፍታሕ ዕጥቂ ሓይልታት ምክልኻል ትግራይ ከስምዑ ቀኒዮም። ገለ ወገናት ሓይልታት ምክልኻል ትግራይ ናይ ትግራዎት እምበር ናይ ወያነ ኣይኮነን፣ ስለዚ ወያነ ብዝኣተወ ስምዕ ሓይልታት ምክልኻል ትግራይ ክቕየዱ ኣይግባእን ክብሉ ጸኒሖም ኣለዉ። ንምፍታሕ ዕጥቂ ምስ ሓይልታት ትግራይ ከም ብህወሓት ኣብ ልዕሊ ህዝቢ ትግራይ ዝተፈጸመ ክሕደት ገይሮም ዘቕርብዎ እውን ኣይተሳኑን። ንህወሓት ወኪሉ ንህዘተ ዝፈረመ ጌታቸው ረዳ ምስ ቢቢሲ ኣብ ዝገበሮ ቃለ መሕትት እውን ነዚ ዘራጉድ ጭብጢ የቕሪቡ። ጌታቸው ከም ዝበሎ ንሱ ንመንግስቲ ትግራይ እምበር ንህወሓት ወኪሉ ኣብቲ ዘተ ከም ዘይተሳተፈ ብወገን ትግራይ ስንፈራሙ ውዕል ህወሓት ምባሉ ካብ ክትዕ ንምግልጋል ዝተገብረ ምዃኑ ይሕብር። ብሰንኪ ናይ ስምጭ ጭቕጫቕ ዘተ ደው ክብል ኣይደለናን ዝብል ጌታቸው ምፍታሕ ዕጥቂ ሓይልታት ትግራይ ንሱ ዝውስኖ ዘይኮነ ኣብ ባይታ ብዝረአ እወንታዊ ምዕባለታት ዝጽሎ ምዃኑ ይሓቢሩ። ነዚ ስምዒት ዝካፈልዎ ህዝብታት ኣምሓራን ኢትዮጵያን እውን ኣይተሳእኑን። ህወሓትን ብልጽግናን ብህዝቦም ዘለዎም ተኣማንነት ካብ ግዜ ናብ ግዜ ክንቁልቁልን ኣብ ምልክት ሕቶ ከኣቱን ጸኒሕ እዩ። ነዚ ሰጊሩ ኣብ ግዜ ኩናትን ቅድሚኡን ዝጸንሐ ፕሮፓጋንዳታት ሓደ ንምስሊ ትኻልእ ከሰይጥን ነቲ ግጭት ህዝባዊ መልክዕ ንምትሓዙ ክሰርሕን ስለ ዝጸንሐ ርእይቶ ህዝቢ ብስጋት ክምላእ ግድን እዩ። ዝበዝሕ ህዝቢ እፎይ እንኳዕ ጩራ ሰላም ተረኽበ ከም ዝበለ ኩሉ ትግራይ ሃገር ከይኮነት እፎይታ የለን ዝብል ብሓደ ሸነኽ ህወሓት ኢትዮጵያ ንምብታን ዝሰርሕ ባንዳ እዩ፣ ህዝቢ ትግራይ እንተዝተፋልና እውን መሓሸ ዝብል ብኻልእ ወገን እውን ኣይተሳእነን። እዚ ምስቲ ኩናት ዘሰዓቦ ህልቂትን በሰላን ተደሚሩ ኣብ ስነ ልቦና ዞም ህዝብታት ብተሎ ዘይጠፍእ በሰላ ፈጢሩ ይርከብ።
እዚ ስነ ልቦናን ምቕያር ብዙሕ ሰዓርን ግዜን ዝሓትት ካብ ሰላም ዝብል ናይ ኣፈጨለ ሰበኻታት ዝሓልፍ ግብራዊ ስጉምታት ዝጠልብ ኩነት ምዃኑ ይተረፎን ሓድሕድ ዘይምትእማን ግን ኣብ መንጎ ህዝቢ ጥራይ ኣይኮነን ዘሎ እቶም ክልተ ነዚ ስምዕ ሰላም ዝመርሑ ውድባት ማለት ህወሓትን ብልጽግናን እውን ኣብ ንሓድሕዶም ቅንጣብ እምነት ዘይምህላው ካልእ ዝዓበየ ብድሆ ናይ ዝስምዕ እዩ ብፍላይ ቀዳማይ ሚኒስተር አቢ ኣሕመድ ናብ ስልጣን ድሕሪ ምምጽኡን ንመሪሕነት ይህወደግ ነጻጺሉ ብምርኣይ ንኻልኦት እናሰለመን ስልጣን እናዓደለን ንኣባላት ህወሓትን ተወለድቲ ትግራይ ሰበ ስልጣናትን ከም እንኮ ተሓተቲ ገበናት ናይቲ ዝሓለፈ ስርዓት ገይሩ ንምቕራቦም ፈቲኑ ንበይኖም ብብልሽውና ሳሂቡ ከኣስር ሓቂኑ ስለዚ ዝተመክሮ ከም ዘይድገም እንታይ መረጋገጽ ኣሎ ዝብሉ ወገናት ኣይተሳእኑን እዞም ወገናት ነዚ ንምድራዕ ዘቕርብዎ ጭብጢ ቀዳማይ ሚኒስተር አቢ ኣሕመድ ናብ ስልጣን ምምጽኡ ብዕርቅን ሽምግልናን ናብ ሰላማዊ ፖለቲካ ዘምጽኦም ሓይልታት ተገንጢሉ ከኣስሮም ምኽኣል እዩ ናጽነት ፖለቲካውን ውድባት ኢትዮጵያ ብኸቢድ ኣብ ዝተፈተነሉን መራሕተን በብሪጋታ ኣሲሮም ካብ ፖለቲካ ንኽግለሉ ኣብ ዝተገብረሉን ዘመነ ብልጽግና ሰላም ከም መዳህለሊ ትጥቀመላ መሳርሒ ጥራይ ትረአ ብምባል ህወሓት እውን ዕጥቋ ኣረኪቡ ጃላ ምስ ተረፈ ግዳይ ናይ ከምዚ ዓይነት ተመክሮ ከይከውን ስጋቶም ይገልጹ ሓደ ካብቲ ብዙሕ ዘዘራርብ ዘሎ ነገር ክልቲኣቶም ሓይልታት ሕገ መንግስቲ ኢትዮጵያ ከኽብሩን ክምእዘዙን ግርጭታቶም ድማ ብኡ መንገዲ ክፈትሑ ዝኣተውዎ ውዕል እዩ ግዳ ሓቂ መንቀሊ እዚ ግርጭት ሕገ መንግስታዊ ሰረታት ከም ዝነበሮ ይከሓድን እዚ ግጭት ንኽነቅል ጠንቂ ዝኾነ ሕገ መንግስቲ ኢትዮጵያ ብሓቂ ከም መፍትሒ ናይዚ ግርጭት ከገልግል ይኽእል እዩ ዝብል ሕቶ ድማ ኣዓሚቕካ ክምርመር የድሊ ድሮ እኳ ገለ ወገናት ህወሓት ዕጥቃ ረኪቡ ሕጋዊ ኣፍልጦ ከም ዝተዋህቦ ውድብ እንተዳ ቀፂሉ ብመሰረት ሕገ መንግስቲ ኢትዮጵያ ናይ ምንጻል ሕቶ ጉዳይ ረፈረንደምን ብሕጋዊ ኣገባብ ከልዕል ይኽእል እዩ ዝብሉ ወገናት ተፈጢሮም ነዚ ስምዕ ሰላም ካብ ስልታዊ መንጽረ ርኤት ክድግፉ እንከለዉ ህወሓት ኣብ ፖለቲካ ኢትዮጵያ ዓብላሊ ተራ ስለ ዝህልዎ መንግስቲ ኢትዮጵያ ብሕጋዊ መንገዲ ሕገ መንግስታዊ ለውጢ ክታታቶ ወይ ከም ሓድሽ ሕገ መንግስቲ ምንዳፍ ዝኣመሰለ ምቅያራት ንኽገብር ዕድል ክረክብ እዩ ዝብሉ ወገናት እውን ኣይተሳኑን መዋቅራዊ ብድሆታት ዝስምዕ ግን በዚ ጥራይ ዘሕለፍ ኣይኮነን ሰላም ኣብ ድልዱል መሰረት ንኽህነጽ ሕጋዊ ሰረት ክህልዎን ተሓታትነት ክነግስን ይግባእ ኣብ ዝውዕል ሰላም ኣብ እዋን ግርጭት ብኽልቲኦም ሓይልታት ዝተፈጸመ ሰብኣዊ ገበናት ዝዳነየሉ ንጹር ኣገባብ የለን እዚ ጉዳይ ብትካላት ፍትሒ ፌደራላዊት ዴሞክራሲያዊት ሪፐብሊክ ኢትዮጵያ ይዳነም ዝበሃል እውን ብብልሽው ኣሰራርሐአን ዝድለያ ትካላት ፍትሕን ፍርዳዊ ኣካልን ኢትዮጵያ ምስ ዘለዎ ከቢድ መንግስታዊ ተጽዕኖ ብሓቂ ነዚ ዕማም ብብቕዓት ክፍጽም ይኽእል ኢልካ ኣፍካ መሊእካ ክትዛረበሉ ይከኣልን መንግስቲ ምስ ህወሓት ኣብ ዝገበሮ ስምዕ ዘይተገደበ ሰብኣዊ ሓገዛት ናብ ትግራይ ክኣቱ ናይ ባንክ ቴሌፎን ኢንተርነት ዝኣመሰለ ኣገልግሎታት ክጅመርን ንሲቪልን ኣብ ሰብኣዊ ሓገዛት ዝነጥፉ ኣካላትን ነፃ ናይ ምንቅስቓስ ዕድል ክኸፍት ተሰሚዑ ኣሎ እዚ ግን ካልእ ሕጋዊ ሕቶ የልዕል መንግስቲ ኢትዮጵያ ሰብኣዊ ሓገዛትን ኣገልግሎታትን ምኽልካሉን ከምቲ ዝውቀሶ ሰብኣዊ መሰላት ከም መሳርሒ ኩናት ምጥቃሙን ኣሚኑ ማለት ድዩ ዘየብል ኣይኮነን ከመይሲ ሰብኣዊ ሓገዛት ንኽኣቱ ፈቒደለኹ ምባል ብመንግስቲ ኢትዮጵያ ገበናት ኩናት ከም ዝፈጸምካ ምእማን እዩ ዝምሰል እንተኾነ ዋላ እኳ ኣብ ልክዕ ቁጥርታት ኣብ መንጎ ክልቲኦም ወገናት ፍልልይ እንተሎ ሰብኣዊ ሓገዛት ናብ ትግራይ ክውሕዝ ምጅማሩን ኣገልግሎታት ዳግም ንምጅማር ጭቡጥ ምንቅስቓሳት ይግበር ምህላውን ክተባባዕ ዝግብኦ ኣወንታዊ ምዕባለይ እዚ ስምዕ ሰላም ንምፍታሕ ዕጥቂ ምቁጻር ረድኤትን ኣገልግሎታትን ምቋም ሕጋዊ መንግስቲ ትግራይ ወዘተ ኣመልኪቱ ዘቐመጦም ናይ ግዜ ገደባት ኣለው ብዙሓት ወገናት እዞም ናይ ግዜ ገደባት ኣብ ባይታ ንዘሎ ኩልነት ዘየንጸባረቕ ቅልጣፈ ከም ዘለዎም ይዛረቡ ብዙሓት ጉዳያት እዚ ምስ ተማልአ ከምዚ ይገበር ኩነታት እናተራእየ ዘተ እናተገብረ ወዘተ ዝብሉ ነቲ ስምዕ ናብ ሓደጋ ዘቃልዑ ዘይንጹራት መቓናት መሊኦም እዮም ከም ኣብነት ምስ እንወስድ ምፍታሕ ዕጥቂ ሰራዊት ትግራይ ዝፍጸም ኣብ ውሽጢ ሓደ ወርሒ ኮይኑ ንኣፈጻጽማ ብዝምልከት ንድሕነት ክልል ትግራይ ኣብ ግምት ብዘእተወ ኣብ መንጎ ወታደራውን ኣዘዝቲ ብዝግበር ልዝብን ገምጋምን እናተቐለሰ ክካየድ ይእምም እንተኾነ ስጋት ድሕነት ክልል ትግራይ ካብቲ ዕርቂ ዝፈጸመ መንግስትን ሓይልታት ምክልኻል ትግራይን ጥራይ ዘይኮነ እንተላይ ካብቶም ርእሶም ክኢሎም ኣብ ኩናት ዝተሳተፉ ክልላት ኣምሓራ ዓፋርን ሶማሌን ከምኡውን ሓይልታት ምክልኻል ኤርትራ ዝምንጩ ምስ ምዃኑ መንግስቲ ፌደራል ነዞም ክቋጻጸሮም ሽገር ሓይልታት ከየመነ ሓይልታት ትግራይ ዕጥቂ ናይ ምፍታሕ መስርሕ እንተዳናጎይወኸ ዝብል ቀንዲ ስጋት ኣሎ ሓደ ወገን ብዝኣትዎም ውዕላት ቃሉ ንኸኽብር ክግበር ብዛዕባ ዝግባእ ስጉምቲ እውን ንጹር መልሲ የለን ከም ኣዛታይ ውዕል ሰላም ዝተሳተፈ ኣፍሪካዊ ሕብረት ድምፅቲ ዘይስማዓላ ኣፍሪቃ ንምፍጣር ዝወጠኖ መብፅዓ ኣብ ዝውዕል ሰላም ከም ዝተንጸባረቐ ኣብ መእተዊ ሰነድ ናይ ዝውዕልን ቀዳማይ ዓንቀጽን ብሰፊሑ ተጻሒፉ ንረኽቦ ብርግጽ እውን ኣፍሪካዊ ሕብረት ንኸምዚ ኣመሰለ ኣስካሕካሒ ኣፍሪካዊ ግጭት ኣፍሪካዊ መፍትሒ ክረክብ ምግባሩ ዝነኣድ እዩ ኣብ ምስላት ናይ ዝውዕል ዘለዎ ተራ ከም ዘለዎ ኮይኑ ኣብ ፈጽሚ ናይ ዝስምዕ ክህልዎ ዝኽእል ዓቕሚ ግን ኣካታዒ እዩ ሓደ ወገን ውዕሉ ምስ ዘይፍጽም ኣፍሪካዊ ሕብረት ንበዳሊ ኸቕፅዓሉ ዝኽእል ዓቕሚ የብሉን ጥራይ ዘይኮነ ኣብዚ ዝስምዕ ከምኡ ክገብር ዝተዋህቦ ተራ እውን የለን ካልኦት ኣህጉራውያን ተዋሳእቲ እውን ከምኡ
እሞ ኸ ደኣ ንሓድሕዶም ኣብ ዘይተኣማመኑ ሓይልታት ኣሚንካ ንተግባራውነት እቲ ውዕል ምጽባይ ማዕረኽ እንደዩ ኣተኣማማኒ ዝብል ሕቶ ንብዙሓት ዘተሓሳስብ ኮይኑሎ ዘይምህላው ኣህጉራውያን ኣብ ሓስቲ ስምዕ ሰላም ድማ ሓደ ካብ ቀንዲ ጉድለታት ናይ ዝስምዕ ኮይኑ ይጥቀስ ኢትዮጵያ ንውሕ ዝበለ ዓመታት ብፖለቲካውን ጸጥታውን ቅልውላዋት እናተሓመሰት ንኽልተ ዓመታት ድማ ኣብ ዲቕ ዝበለ ኩናት ሕድሕድያ ጸኒሓ ነዚ ንምግታ ዝግበር ዝኾነ ይኹን ኣወንታዊ ኣበርክቶ ድማ ክተባባዕ ግባእ ውዕል ሰላም ኢትዮጵያ ከም ዝቐዲምና ከነውጋዓሉ ዝጸናሕና ብማልያ ዘይብሎም ሕቶታት ተመሊኡ ብዓበይቲ ቡድሆታት ተኸቢቡ ተፈሪሙሎ ንነዊሕ ዓመታት ዝቕጽል ዘሎ ፖለቲካዊ ሽግራት ብመንገዲ ዝስምዕ ሰላም እኳ እንተዘይተፈትሐ ንምፍትሑ ካብ ዝተበጽሑ እወንታውያን ስጉምታት ሓደ ግን እዚ ስምዕ እዩ ዘተ ሰላም ብሕድገትን እቕረታን ዝብጻሕ ብምዃኑ ኩሎም ሓይልታት ምእንተ ሰላም ፍርቂ መንገዲ ተጓዒዞም ዝፈትዎ ሂቦም ዘይፈትዎ ተቐቢሎም ሕድገትን ይቕረታን ብምግባር ክቕጽሉ ግድን ከም ዝኾነ በዚ ውዕል ሰጉን ዘይዓግቡን ወገናት ክህልዉ ናይ ግድን እዩ ዘይተኣማመኑ መንግስታት ትግራይን ኢትዮጵያን ህዝቦምን ሃገሮምን ካብ ዕውንወት ንምድሓን ማዕረኽ እንድዮም ክውፈዩ ዝብል ምስ ግዜ ዝረአ እኳ እንተኾነ ወሳንነቱ ግን ኣየጠራጥርን ኢትዮጵያውያን ካብ ኩርኦም ተመሊሶም ክንድናተይ ሓወይ ክበሃሉ ዝግባእ ግዜ ሕጂ ምዃኑ ግን ርጉጽ እዩ ምክንያቱ ነዝተረኺቡ ዘሎ ግዜያዊ ዕድል ዘላቒ ንምግባሩ ኣብ ሕግን ውዕልን ዝተሰረተ ሰላም ንምህናጽ ካብ ዝዓቢ ዕድል ክህልዎም ኣይኮነን ንሃገርና ኤርትራ ዝመርሕ ዘሎ ህግደፉን ካብቲ ኤርትራ ልዕሊ ማንም እትፈልጦ በሰላታት ኩናት ተሞኪሩ ኣብ ታሪኹ ንመጀመርያ ግዜ ምስ ካልኦት ሓይልታት ንዝህልዎ ዘይምስማዕ ብሰላማዊ መንገዲ ምፍታሕ ክመሃር ግብኦ መንግስቲ ኤርትራ ሰላማውን እወንታውን ጽምድኡ ክጅምር እቲ ግዜ ሕጂ እዩ ዋላ እኳ ኣብ ውሽጢ ሃገር ዘሎ ግፋን ወተሃደራዊ ምድላዋትን ነዚ ዘንጸባርቕ ኣይምሰል ዋላ እኳ ህዝባውያን መግለጺታትን ፕሮፓጋንዳታትን መንግስቲ ኤርትራ ንሰላም ኣይስበኹ ዋላ እውን ህላወ ሰላም ንመሪሕነት ህግደፍ ዝምምዎ ኣይምሰል ንኹሉ ሰጊርካ ሰላም ምናይን ምምሕፃንን ግን ዕሽነት ኣይኮነን ማዕጾ ሰላም እውን ንደላይኣ ዕጹው ኣይኮነን እንተ ህዝቢ ኢትዮጵያን ትግራይን እሞ ድሕሪ ብዙሕ ስሕተት ናብዚ ደረጃ ብምጽሑ ክድሰትን ኣገናዕ ክበሃልን ዘይግባእ ኣይኮነን ነባር ደስታ ንምግባሩ ብሕጂ ዝገጥሞ ብድሆታት ክሰግርን ናብ ካልእ ዝኸፍአ ግጭት ንኸይንደልህፅን ግን ሕጂ እውን ጥንቃቐ ይግባእ ሰናይ መንገዲ ሰላም ጀሚሩሎ ዝተረፈ ንግዜ ዝግደፍ ይኸውን ሰላም ንህዝቢ ኤርትራ ሰላም ንህዝቢ ኢትዮጵያ ሰላም ንኹልና